ክንገልጽ ከለና፣ ወራር ወያነ ኢኹም ትብልዎ ኢልካኒ። እስከ ብኣብነት ከተብርሃለይ ኢለ እንዴ፣ ኣብ ሓደ ስድራ ቤት እንዳ ስታሊን ንበሎም እቶም ስድራ ቤት እሞ፣ ወዱ እንድሕር ተባኣሳይ ኮይኑ እሞ ደገ ከይዱ ሰብ ሃሪሙ ተመጺኡ፣ እንዳ ስታሊን ሰብ ሃሪሞም ድዩ ዝበሃል ዋላ እቲ ጽሉል ወዶም እዩ ክጥቀስ ዘለዎ ሽሙ? እገለ ሰብ ሃሪሙ ድዩ ክበሃል ዘለዎ? ዋላስ ብሓፈሻ እንዳ ስታሊን እዮም ዝፅረፉ ዘለዉ? ኢትዮ ኤርትራ ክንብል ከለና ኢትዮጵያ ሲ ብመሪሕነት ብኣላይነት ወያነ እንድያ ኣብቲ ወራር፣ እቲ ወራር ተፈፂሙ። ሕጂ ወራር ወያነ እንተተባህለ ከዓ ምንታይ እዩ ጌጉ? ሕጂ ኣፈላላይ የለን፣ ክሊር ኣፈላላይ የለን። ኣነ ይርድኦ እየ። እቲ ወራር ወያነ ከምዚ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር ኢኹም ትብሉ፣ እፈልጥ እየ ኣነ። ብደንቢ እየ ዝከታተሎ። ኣብዚ ጥራሕ ዘይኮነስ፣ ዋላ ኣሜሪካ ዘለዉ ኤርትራውያን ኣሕዋትና ከምኡ እዮም ዝብሉ። እዞም ሰባት እዚኣቶም ኢትዮጵያ እዮም ዘመሓድሩ ነይሮም። ትግራይ ኣይኮኑን ዘመሓድሩ ነይሮም። ብታሪክ ኣጋጣሚ እቶም መራሕቲ፣ እቶም ተፅዕኖ ፈጠርቲ ዝበሃሉ ናይ ኢትዮጵያ መራሕቲ ተጋሩ ነይሮም። ዝከሓድ ኣይኮነን እዚ። ኣብ ወታደራዊ ተጋሩ ነይሮም፣ ኣብቲ ፖለቲካዊ እውን ተጋሩ ነይሮም። ግን ናይ ኢትዮጵያ፣ እታ ኢትዮጵያ ትበሃል ፖለቲካሊ ዲፋይን ተገይርካያ፣ ንኣብነት ኣብቲ ውግእ ግዜ ከመይ ንግበሮ፣ እዚ ነገር ከመይ ንእለዮ ክበሃል ኢህወደግ ኮፍ ኢሎም ክዝትዩ እንተለዉ፣ ማለት ናብ ፍሉይ ናብ ውግእ ንእቶ ዶ ይንእቶ ክበሃል ተሎ፣ ኣብታ ናይ ባድመ ምስ ተጀመረት፣ ንኣብነት መራሒ ኢትዮጵያ መን ነይሩ? መለስ ነይሩ። መለስ ካብቶም ተቃዋሚ እዩ። ኣነ ይኾኑ ኣብዚ መዓት ኣለዉ፣ ኣብዚ እናተዛረብና ንዛረብ ነርና፣ ኣብዚ ምስቶም ዓበይቲ ሰብ ስልጣን ክዛረብ ነርና። መለስ ተቃዊሙ እዩ። ግን ብዲሞክራሲያዊ ማእኸላውነት ዝበሃል፣ ዲሞክራሲ ሴንትራሊዝም ዝብልዎ ኣሎ። ዶክተር ካሱ ኢላላ ዝበሃል ናይ ደቡብ ደኢህዴን ነበሩ፣ መለስን እዮም ተቃዊሞም። ኩላ ናይ ብኣዴን ብምሎም፣ ንኣብነት ብምሎም ደጊፎምዎ እዮም። ኦህዴድ 100 ብ100 ደጊፎምዎ እዮም። ካብ ህወሓት ሓደ፣ ካብ ደኢህዴን ሓደ እዮም ተቃዊሞም። ደኢህዴን ካሱ፣ ካብ ህወሓት መለስ እዩ። መለስ ዋና መራሒ እዩ ነይሩ። ኣብቲ እዋን እቲ መለስ ደሓር እዩ ስልጣኑ እናኣተየ ሴንትራላይዝ እናገበረ እናጠንከረ እናጠንከረ፣ ጥንክር እናበለ ከይዱ እምበር፣ ኣብቲ መጀመርያ ሓባር ኮሌክቲቭ ሊደርሺፕ እዩ ነይሩ። ሓባራዊ እዮም ዝውስንዎ ነይሮም። ከም ኢህወደግ እዮም ዝውስንዎ ነይሮም። እምበር ቀዳማይ ሚኒስትር ዝኣክል ብድምፂ ተሸኒፉ ደኣ፣ በቃ ሞሺሉ ዝተወሉ ዓዲ ኣበይ ዓዲ እዩ? እቲ ስትራክቸሩ ፍሉይ እዩ ነይሩ። ንዊና ከም ኢትዮጵያ ኮይኖም፣ ሕዚ ወራር ወያነ መሰረቱ ትግራይ እዩ። መን መን እያ ማለት ተዋጊአን ማለት እዩ? ትግራይን ኤርትራን እየን ተዋጊአን ማለት እዩ። ትግራይን ኤርትራን በበይ ገይረን ተዋጊአን? በበይ ገይሩ ህዝቢ ትግራይ ምስ ኤርትራ ተዋጊኡ ወይ መንግስቲ ትግራይ በበይ ገይሩ ተዋጊኡ? ኣዲስ ኣበባ ዘሎ ፓርላማ እኮ እዩ ውግእ ዘጽደቐ፣ እኮ ጠጠው ኢሉ ዘጽደቐ። ኣጽዲቑ እኮ እዩ ከይዱ፣ በቃ ናብ ፓርላማ ቀሪቡስ በቃ እሺ ይኹን ኢሉ። ምክንያቱም ኢህወደግ ፈጺሙ ፈሪሙ በቃ ብሓይሊ ናብ ሓይልና ንእተው ኢሉ ኢዱ ዘውፀ እኮ ኣዲስ ኣበባ ኮይኑ ዘሎ እኮ እዩ። ምስ ትግራይ ዝራኸብ የብሉ። እቲ ናሬቲቭ ግን ይርደኒ ኣነ። ሽዑ ዝነበረ እቲ ቃልሲ እዚ ህዝቢ ኢትዮጵያ ናትካ ኣይኮነን፣ ናትካ ኣይኮነን፣ ወያነ እዩ ዝወረኒ ዘሎ ኢልካ እቲ ሓደ ድጋፍ እውን ምእንታን ከይመፅእ፣ ናይዚስ ንሕና ምስዚ ዝገጥመ ዘለኹ እምበር ካልእ የለን ዝብል እምበር ኣብኡ ዝኣተወ ተዝኸውን ነይሩ ደኣ መጀመሪ እውን ብሃገር ሽማግሌ እውን ብሃይማኖት መራሕቲ እውን ከምኡ ተወደአ ነይሩ እኮ። ገበርቲ ሓደግቲ ናይ ኢትዮጵያ ስትራክቸር ንበይኑ ብታሪኻዊ ንበይኑ እዩ። That's why ኢትዮ ኤርትራ ንብሎ ኣብቲ ወራር፣ እዋን ወራር ወይ ወራር ወያነ ዝበሃል እዩ እምበር፣ እዚ ኣነ ተዝኸውን መለስ ይብል ንኣብነት። ኣነስ ቀዳማይ ሚኒስትር ኮይነ ተዝኸውን ማለት እዩ። ቀዳማይ ሚኒስትር ኮይነ ሲ ኣነ ዝመርሓ ሃገር ናበይ ጽባሕ ናበይ ይወስዳ ከም ዘለኹ መራሒ እንድያ ትመስል ሓንቲ ሃገር። ኣብይ እኮ መራሒ እንታይ ስለ ዝኾነ ኢትዮጵያ ኣብዚ ኣእትይዋ ዘሎ መንግስቱ መራሒ ዝኾነ ሃዝ መራሒ እዩ ዝመስል። ዝኾነ ናይ ቬቶ ፓወር ዘለዎ መራሒ ኖ ዝብል መወዳእታስ ሓሳብ ትቕበል ግን መወዳእታ ወሳኒ ግን ንስኻ ትኾነሉ ዕድል ተዝነብር እዩ ዝብል። ካብኡ ተትርፎ ነገር የለን። መስዋእቲ ካብኡ ትንቀሳቐስ ካብኡ ከይድካ ቀጢሎም ኣልጀርስ እዮም ከይዶም እኮ። መጀመርያ ኣልጀርስ ተኾይኖም ዘይኸዱ። እሱ ኢልካ ሕዚ ዊን ዊን ሶሉሽን ተምፅእ፣ ዊን ሉዝ ዋላ ተምፅእ ግን፣ ዊን ሉዝ ሶሉሽን ተምፅእ ግን ዋላ እቲ ሉዝ ዝገበረ እንተነኣሰ ካዥዋሊቲ ናይ ሂውማን ካዥዋሊቲ ናይ ሰብ መስዋእቲ ትቕንሰሉ ነገራት ጠጠው ተብል። ካብ ሞት ንላዕሊ ጉድ የለን። ንብረት ተተካእ እዩ። ሰብ እንተመይቱ ወለዶ እንተዓንዩ ግን ኣይትካእ፣ ወለዶ ይዓኑ። በቃ እንተመይቱ። ሕጂ ዝሓለፈ ናይ ባድመ ውግእ ገይሉ ኣብይ ይቕልደሉ ነይሩ። ባድመ ኩሉ ዝቐልድ ስቕ ኢልካ ዋጋ የብሉን፣ ዋጋ ዘየሉ ውግእ ኣቲና። ኣብዚ ኣስመራ ፓላስ እንዲ መፂኡ ተዛረቡ። ድሓር ግን ኣብ ውግእ ትግራይ ኣትዩ። ሕዚ ውግእ ትግራይ እውን፣ ውግእ ትግራይ የለን ነይሩ ክብለካ ይኽእል እዩ። ንዊና እውን እቲ ታሪክና ንዛረብ ዘለና ናይ መፅሓፍ ናይ ኤርትራ ካሪክለም ርግጠኛ ወራር ወያነ ተብለስ ጀነሬሽን ወይ ኣብ ሳዋ ዝስልጥን መንእሰይ ወይ ድማ ተጋዳላይ ወይ ተምሃራይ ከምኡ ኢልካ ትኸብርከ ናይቲ ሃገር ፍሬም ዝገበረቶ ወለዶ ከምዚ ክርድኦ ኣለዎ ኢላ ዝገበረቶ እዩ። ሕዚ እቲ ፐርስፔክቲቭና ነንወይንቱ እዩ ዝበልኩኻ ንሱ እዩ። ኣነ ኢህወደግ፣ ኣይ ሚን፣ ህወሓት ሩእ እታ ቁፅሩ ፍልጥቲ ኣብ ኢህወደግ ነበራ። ቮት ናይ ምግባር ተኣሽሞዋ፣ ቮት ኢኻ ትገብር፣ ሃገር እያ። መወዳእቱ ስዒሮም እውን እዮም። ኣነ ዘይኮንኩስ ዶክመንትድ እኮ እዩ። ኣብዚ መዓስ እናዋጋዕኹዎም ነይረ ቀዳማይ፣ መለስ ዳ ተቃዊሙ ነይሩ እንድዩ ኢሎም። እሞ የለን እያ ኢህወደግ፣ ናይ ኢህወደግ ስትራክቸርስ ከምኡ ኣይነበረ። ትውስን፣ እንድሕር ቮት ጌርካ ተሸኒፍካ፣ እንድሕር ተሰዓርካ፣ ከም ሰዓርካ ጌርካ ናብ ኣክሽን ትኸይድ። ተሸኒፍካ ኢኻ። ግን ድማ ተፍጽማ ማለት እዩ። ብኡ እዩ ብዙሕ ሰብ ዘይርድኦም ከምኡ እዩ።